سلام زي خبركم تخطاتلتي بين تي في ربع شو دشت حساس زيت تدالو على توزينات تزلكم متيلخو كم وترك صاف فصام دباتنا هنا تكتاتلونا ندعدمكو بقدامنت ارس زينا ጊዜው ምሕዳራት ወጌታቸው ረዳ ዕጡቃት ኃይልታት ከይወጹ ዝካየድ ህዝብ ውሳነ ከም ዘየለ ገሊጹ መደበር መርአያ ሕርሻዊ ቴክኖሎጂ ዞባ ማዕከል ብአልማዕቲ ይሙገስ ኣብ ክልል ትግራይ 23 ሰባት ከም ዝሞቱ ቤት ጽሕፈት ትኽልል ገሊጹ መስርሕ ፍርዲ ቤንያሚን ኔታንያሁ ዳግማይ ጀሚሩ ريبوبليك تشاينا مركب أمريكا نكل ماياته بمتحسا كام زخصصتن كالن زدهسس مدبات حزلكم همت إلخو سناي ناي مكتتال غزي انداتا منخم أبزا چانال دما ناي وطرو تختاتلتي نختكونو سابسكرايب بمقوار ناي دول ملكت كتوقو بخبري يعدمكم ጊዜው መምሕዳር ክልል ትግራይ አቶ ጌታቸው ረዳ ዕጡቃት ኃይልታት ከይወጹ ዝካየድ ህዝብ ውሳነ ከም ዘየለ ገሊጹ ፕሬዝዳንት ጊዜው ምሕዳር ትግራይ አቶ ጌታቸው ረዳ አቶም ነኽላት ትግራይና አምሓራን ዘሰሓቡ ዘሎ ከባቢታት ተዋፂሮም ዝርከቡ ዕጡቃት ኃይልታት ከይወጹ ዝካየድ ህዝብ ውሳነ ከም ዘይህሉ ተዛሪቦም ምስት ማልና መቀለ ዝበጽሐ በአምባሳደር አሜሪካ በኢትዮጵያ ኤርቪን ማሲንጋ ዝምራሕ ሉኽ ጉጅለ ሀብ ዘካይሮ ህዝቢው አቶ ጌታቸው ነት መግለጽ ሂቦም ዕጡቃት ኃይልታት ካብቲ ከባቢ ከይወጹን ስደተኛታትና መረበቶም ከይተመልሱን ኣብ ትግራይ ዝካየድ ረፈረንደም አይክህሉን ኮሚል ካምስ ሐብን ባዕሉ ተቀባልነት ይብሉን መባሉ ቴሌቪዥን ትግራይ ሐቢራም ቀዳማይ ሚኒስትር አብይ አህመድ አብዝ ሐለፍ ወር ህዳር 14 ጥቅምቲ ንኩናት ትግራይ ሲዕቡ ዕጫናይቶም ኣብ ኢድም ቆጻር ኃይልታት አምሓራ ዝርከቡ ሰፋሕቲ ግዛታት ምዕራብ ደቡብ ትግራይና መልኪቱ ንባይቶ ወክልት ህዝቢ ኣብ ዝሃቦ ርእይቶ በህዝብ ውሳነ ዕልባት ክረኽቡ ምዃኖም ቅዋም ፌደራል መንግስቲ ምግላጹ ዝዝከሪዮም መንግስት ፌደራል ኣብ ትግራይን ክልል አምሓራን ዘላቕ ሰላም ንኽመጽእ ረፈረንደም ዘማእከል ኣካይዳን ተተኸቲልና ዝሓሸ ይኸውን ኢሉ ዝኣምን ንሕና ምላሽ ንህብ ከም ዘለና ኢና እንኣምን መፍትሒ ኣቐሚጥና ኢና መፍትሒ ዘስምዕ ድዩ ኣይከስምዕን ድማ ምዝራብ ይኽብል ንኣባላት እቶም ወከልቲ ህዝቢ ገሊጹ ነይሮም በመሰረት እቲ ልዕሊ ሓደ ዓመት ኣውፂሩ ዘሎ ውዕል ሰላም ፕሪቶሪያ ሕገ መንግስታዊ ሓድነት ግዝኣት ክልል ትግራይ ናብቲ ቅድመ ኩናት ዝነበረ ክምለስ ዝብል ክኸውን ከሎ እዚ ስምዕ ግብራዊ ክኸውንን ነባረ ፍታሕ ክረክብን ዝብል ተጽቢት ክግበር ጸኒሕዮም ከምኡ ድማ ኣብ ትውዕል ኣብ ሕገ መንግስቲ ግዝኣት ትግራይ ዝርከቡ ካብ ሰራዊት ፌደራል መንግስቲ ወጻኢ ዝኾኑ ዕጡቃት ኃይልታት ወታደራትን ለቂቖም ኮጹን ዝብል ኮይኑ እንተኾነ ዕጡቃት ኃይልታት አምሓራን ዛጊት ሰፋሕቲ ኣዋስንቲ ግዛታት ደቡብ ምዕራብ ትግራይ ተዋፂሮም ከም ዝርከቡ ይፍለጥ ኃይልታት ኤርትራውን ኣብ ሰሜናዊ ምዕራብን ምብራቕን ገለ ከባቢታት ተዋፂሮም ምህላዎም ሰመዚ እቲ ክልል ይኸሱም እነዚ ሲዕቡቶም ብፍላይ ካብ ምዕራብ ትግራይ ዝተመዛበሉ ኣስታት ልዕሊ 1 ሚልዮን ዛጊት ኣብ ግዝያዊ መዕቆቢ ማእኸላት ዝርከቡ ናብ መረበቶም ክምለሱ ዝብል ተስፋ ነይሮም بفلاي ኣብ ምዕራብ ትግራይ እቲ ኩናት ካብ ዝተወላዕሉ እዋን ጀሚሩ ክሳብ ድሕሪ ሓደ ዓመት ውዕል ፕሪቶሪያ ሰፋሕቲ ገበናት ኩናት ገበናት መጽናት ዓለይትን ይፍጸም ከም ዘሎ አምነስቲ ኢንተርናሽናል ኣብ ቀረባ እዋን ዘውጽኡ ጸብጻብ የመልክትም በመሰረት ጸብጻብ ቴሌቪዥን ትግራይ ጌታቸው ረዳ ረፈረንደም ክካየድ እንተኾይኑን እቲ እማመ መጀመርታ ናብቲ ብነጻ ምርጫ ከምረጽ ዝኽእል ቤት ምኽሪ ክልል ክቐርባሉ ኢሎም ኣማኻሪ ግዚያዊ ፕሬዝዳንት ትግራይ ጎይቶም ታጠቅ በወገኑ ነቲ ምስሉ ኣሜሪካ ዝተኻየደ ዘተህነ መራኸቢ ብዙሃን ኣብ ዝሃቦ መብሪ መሪሕነት ትኽልል ነዚ በመንግስቲ ፌደራል ዝተተሓዝ ቅዋም ከም ዘይቀበሉ ገሊጹም እቲ ኣብ ቀረባ እዋን በመንግስቲ ፌደራል ዝተተሓዘ ቅዋም ረፈረንደም ኣብ ምዕራብ ትግራይ ክኸውን ከም ዘይክእል ንምንታይ እቶም ትማሊ ህዝብና ከመዛበል ዝገበሩ ህዝብና ዝቀተሉ ህዝብና ዘሳቀዩን ዘሸበሩን ኣካላት ኣብ ስልጣን ሒዞም እናሃለው ህዝብና ናብኡ መምላስ ረብዑ ክራየና ኣይኽእልን ስለዚ መንግስቲ ፌደራል ብውዕል ፕሪቶሪያን ሕገ መንግስትን መሰረት ኣብ ምዕራብ ትግራይ ይኹን ኣብ ደቡብ ትግራይ ዘሎ ትካላት ከፍርሱ ዘይሕጋዊ ኃይልታት ክወጹ ክገብራሉ ከም ዝበለ ቴሌቪዥን ድምፂ ወያነ ሓቢራም እቲ ሕጃብ ስልጣን ዘሎ ብኣቶ ጌታቸው ረዳ ዝምራሕ መምሕዳር በመሰረት ስምዕ ፕሪቶሪያ መሰጋገርን ግዚያውን ምዃኑ ዝዝከርዮም ቀዳማይ ሚኒስትር አብይ አህመድ ግን ነቶም ውዕል ሰላም ከይዝርግዎ ዝስጉ ጉዳይ ኣካታይ ግዝኣታት ኣመልኪቱ ኣብ ዝሃቦ ርእይቶ ድሌት ህዝቢ ክሰምዕ ከም ዝደልውን ኣሚቱ ነይሮም ምስ ህዝቢ ተዛቲና ኢና መልሲ ናይቲ ህዝቢ ንፈልጦ ኢና ግን እዚ ኣማራጺ እዚ እንኩ ኣማራጺ ኣይኮነን ምሁራት መራሕቲ ሃይማኖትን ዓበይቲ ዓድን ኣምሓራን ትግራይን ተዛቲዮም ነባር ሰላም ዘምጽእ
ካለ ኣማራጺ ፍትሕ ኣለና እንተይሎም ግን በሓውስ ክንቅበሉ ኢና ኢሉ ነይሩ። ፌደራል መንግስቲ ኢትዮጵያ ማዕስን ብኸመይ ኩነታትን ምስ ህዝቢ ከም ዝተዛተየ ግን ዝተፈልጠ ነገር የለን። ብፍላይ ኣብ ዘይምምላስ ተመዛበልቲ ድማ እቲ ግዜያዊ ምምሕዳር ሓንኪሱ ክብል ምንቃፉ ዝዝከር እዩ። መደበር መርኣያ ሕርሻዊ ቴክኖሎጂ ዞባ ማእከል ብኣልማዕቲ ይምጎስ። ኣብ መደበር መርኣያ ሕርሻዊ ቴክኖሎጂ ዞባ ማእከል ዝነጥፉ ኣልማዕቲ ብዘካየድዎ ጻዕሪ እቶቶም እናበርከተ ከም ዝመጸ ገሊጾም። እቶም ዜጋታት ኣብ ዝሃብዎ ሓበሬታ እቲ ስራሕ ልዑል ተወፋይነት ዓቕልን ምክትታልን ዝሓትት ዳ ይኹን እምበር ሕጂ እውን ብዝለዓለ ጻዕሪ ነጥፈታቶም ከም ዝቐጽልዎ ገሊጾም። ሓላፊ መደበር መርኣያ ሕርሻዊ ቴክኖሎጂ ዞባ ማእከል ኣቶ ኣፈወርቂ ገብረስላሴ እቲ መደበር ኣብ ምብዛሕ ኣዝርእትን ምክፋል ምሩጽ ዘርኢ ንሓረስቶትን ተርኡ ኣገዳሲ ምዃኑ ኣረዲኦም። እቲ መደበር ዘዳለዎ ዱኽዒ ካብ ምብካል መሬትን ትሕተ ባይታዊ ማይን ከም ዘድሕን ብምዝኻር ከዓ ሓረስቶት ረብሓታቱ ተገንዚቦም ከዘውትርዎ መኺሮም። ኣብቲ ቦታ ዝተፈላለዩ ዓይነት ኣሕምልትን ፍረታትን ኣብ ምልማዕ ዝርከባ ደቂ ኣንስትዮ ኣብ መነባብሮን ጽቡቕ ምምሕያሽ ከም ዘምጽኣ ሓቢረን። ኣብ መደበር መርኣያ ሕርሻዊ ቴክኖሎጂ ዞባ ማእከል 1 ሄክታር ባልዱንጋ ፋጁልን ድንሽን 4 ሄክታር ድማ ምሩጽ ዘርኢ ስርናይ ለሚዑ ይርከብ። ኣብ ክልል ትግራይ 23 ሰባት ከም ዝሞቱ ቤት ጽሕፈት እቲ ክልል ገሊጹ። ኣብ ክልል ትግራይ ኣብ 50 ወረዳታት ብሕማም ዓሶን ሕማም ኮሌራን 23 ሰባት ከም ዝሞቱ ቤት ጽሕፈት ጥዕና እቲ ክልል ኣፍሊጡም። ሓላፊ ጉጅለ ምሕደራ ሓደጋ ህዝባዊ ጥዕና ክልል መብራህቶም ሃፍትህ ንሪፖርተር ኣብ ዝሃቦ ሓበሬታ ልዕሊ 250,000 ሰባት ብዓሶ ከም ዝተጠቕዑን ናብ ቤት ጽሕፈት ጥዕና ክልል ዝቐረበ ጸብጻብ ከም ዘመላኽቶ 17 ሰባት ከም ዝሞቱን ይሕብር። ይኹን እምበር ኣብቲ ክልል ብሰንኪ ዓሶ ዝያዳ ሰባት ክሞቱ ከም ዝኽእሉ ትጽቢት ከም ዘሎ ገሊጾም። እቲ መራሒ ኣብ 10 ወረዳታት ክልል ዘጋጠመ ሕማም ምሾሮኽ 6 ሰባት ከም ዝሞቱ ገሊጾም። ለበዳ ሕማም ኮሌራ ኣብ ራያ ኣላማጣን ገርጀለን ኣብ ቀበሌ ከም ዘጋጠመ ምግላጽ ካብዚ ከባቢ ዝመጹን ዝምለሱን ሰባት ከም ዝተዘርግሐ ሓቢሮም። ኣብቲ ዞባ ብ19 ጥቅምቲ ሕማም ኮሌራ ከም ዘጋጠመን ኮላይ ገሊጾም። ኣቶ መብራህቶም ኣብ ዝሃቦ መብርሂ ብሰንኪ ሰፊሕ ዝርግሐት ሕማም ልዕሊ 100 ሰባት መጥቃዕቲ ከም ዝበጽሖምን 6 ካብኣቶም ከም ዝሞቱን ገሊጾም። ኣብተን ብግዚያዊ ምምሕዳር ክልል ትግራይ ዘይሽፈና ወረዳታት ቁሩምን ኦፍላን ሕማም ኮሌራ ብዓብዩ ከም ዝወስኸን ኣገልግሎት ሕክምና ተበጻሒ ከም ዘይኮነን ኣመልኪቶም። ኣብዚ ሕጂ እዋን ኣብ ሰሙን ልዕሊ 10,000 ሰባት ብሕማም ዓሶ ይልከፉ ምህላዎም ጠቒሱ ነቲ ጸገም ንምቁጻር ልዕሊ ዓሚት ቤት ጽሕፈት ጥዕና ክልል ከም ዝኾነ ገሊጹ። መስርሕ ፍርዲ ቤንያሚን ነታንያሁ ዳግማይ ጀሚሩ። በሰንከቲ በ7 ጥቅምቲ ዝፈለመ ግጭት እስራኤልን ምንቅስቃስ ሐማስን ደው ኢሉ ዝጸንሐ መስርሕ ፍርዲ ቀዳማይ ሚኒስትር እስራኤል ቤንያሚን ነታንያሁ ዳግማይ ከም ዝጀመረ ተገሊጹም። ነታንያሁ በጉዳይ ብልሹና ምትላልን ምጥላም መብጻዕን እዩ ካብ 2019 ክሲ ተመስሪትሉም። በዚ ድማ መስርሕ ፍርዱ ዝሓለፈ ሶኒ ኣብ ኢየሩሳሌም ኣብ ዝርከብ ማእከላይ ቤት ፍርዲ እቲ ሃገር ዳግማይ ጀሚሩ ከም ዘሎ ጸብጻባት ኣገልግሎት ዜና እስራኤል ኣመልኪቶም። በሰንኪ ምሳሓብ ጠበቃን ዓቃብ ሕግን ከምውን ለበዳ 19 በተደጋጋሚ ከደናጎት ጸንሐ መስርሕ ፍርዲ ነታንያሁ ኣብ ዝሓለፈ ዋን ድማ ድሕሪ ግጭት እስራኤልን ሐማስን ካብ ሚኒስተር ፍትሒ ሃገር ብዝተዋህበ ህጹጽ ትእዛዝ ደው ከም ዝበለ ይዝከር። ነነውሕ እዋን ከም ቀዳማይ ሚኒስተር እስራኤል ኮይኑ ዘገልገለን ዘሎን ነታንያሁ ዝኾነ ገበን ከም ዘይፈጸመ ብምሕባር ካብ ስልጣኑ ንምላይ ብምወዳደርቱን መራኸቢ ብዙሃንን ዝገበር ዘሎ ጸለመ ምዃኑ እዩ ዝምጉትም። ነታንያሁ ስርዓተ ፍርዲ እስራኤል ንምጽጋን ዝሓንጽጾ ኣካታዊ መደባት ኣብቲ ሃገር ሩሱን ተቃውሞታት ፈጢሩ ምንባሩ ኣይርስዕን። እንተኾነ ድሕሪቲ ብ7 ጥቅምቲ ዝተፈጸመ ጥቃት ሐማስ እቲ ጉዳይ ንግዚኡ ተወንዚፉ ምጽንሑ ዝግለጽ። ሪፖብሊክ ቻይና መርከብ አሜሪካ ንክልል ማያታ ብምጥሓሳ ከሲሳታ። መንግስቲ ህዝባዊት ሪፖብሊክ ቻይና ወታደራዊት መርከብ አሜሪካ ኣብ ባሕሪ ደቡብ ቻይና ንክልል ማያታ ሃገሩ ብምጥሓሳ ከሲሱም። ሚኒስትር ምክልኻል ቻይና ኣብ ዘውፅኦ መግለጺ እቲ ስጉምቲ ሉዓላውነትን ጸጥታን ቻይና ዝጥሕስን ንሰላምን ምርግጋእን ዞባ ዘስግን ምንቅስቓሳት ምዃኑ ሓቢሮም። እቲ ሚኒስትር ወሲኹቲ ደይመደይ ኢልካ ከም ተኻይደ ዝገለጹ ስጉምቲ ንህሉ ኩነታት እቲ ዞባ ናብ ዝኸፈ መልክዑ ከምርሖ ከም ዝኽእል ገንዚቦም።
ይሁን በረታ መርከብና ሃጉራዊ ሕግታት ኣብ ግምት ብምእታው ልሙድ ናይ ምክታል ንጥፈታት ተካይድ መንባራ ብምጥቃስ ኣሜሪካን ክሲ መንግስቲ ቻይና ነጺጋቶላም ቻይናት መርከብ ኣሜሪካ ዝተንቀሳቀሰትሉ ክፋል ባሕሪ ደቡብ ቻይና ኣካል ሉላዊት ግዛት ምዃኑያ እትገልጽ ፊሊፒንስ ብሩኔይ ማሌዥያን ቪየትናምን ውን ኣብቲ ዕቑር ሃብቲ ነዳዲ ከም ዘለዎ ዝእመን ባሕሪ ደቡብ ቻይና እጀታ ከም ዘለዎን ዝምኩት ሃገራት ምዃነን ይፍለጥ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም